ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍና እዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም ዝኸበርኩም ተኸታተልቲ ውድድር ታሪኻዊ ፍልጠት ቡያ፣ ኣብ ዞባ ማእከል ኢና ንርከብ ዘለና። ኣብ ዝሓለፈ ክልተ ሰናብቲ ዝተኻየደ ውድድራት ብልዑል ነጥቢ ዝሓለፉ ኣርባዕተ ዕዉታት ሎሚ ወሳኒ ዝኾነ ውድድር ኣለዎም። ንዞባኦም ወኪሎም ናብቲ ብሃገር ደረጃ ዝካየድ ውድድር ታሪኻዊ ፍልጠት ቡያ መን ክሓልፍ እዩ እዩ እቲ ውድድር ክውስነና። ኣብዚ ውድድር እዚ መን እዮም ዕዉታት ክኾኑ ሓቢርና ንከታተል። ከመይ ጸኒሕኩም ዝኸበርኩም ተዓዘብትና? ናይ ኣርባዕተ ጉጅለ ውድድር ዛዚምና፣ ቀዳማይ ካልኣይ ክልተ ተወዳደርቲ ናብ ዝቕጽል ካልኣይ መድረኽ ሓሊፎም ኣለዉ። ካብቶም ዝተረፉ ኣርባዕተ ሓደ ዓይነት ነጥቢ ስለ ዘምጽኡ መጻረዪ ንኻልኣይ መድረኽ ክንገብር ኢና። እዞም ጽዋዓኩም ተወዳደርቲ ናብ መድረኽ ክትመጹ። ወልደ ገርግሽ ተኽለ፣ ዘሚካኤል ገብረ ክርስቶስ፣ ሓበን ይሕደጎ፣ ናርዶስ መሓሪ። ሕራይ ተወዳደርቲ፣ ኣብዚኣ 12 ሕቶታት ኣለዋ መጻረዪ። ካብዚኤን ሓሓንቲ ክትመርጹ ኢኹም። ክልተ ናብቲ ዝቕጽል ካልኣይ መድረኽ ክሓልፉ እዮም፣ ክልተ ከኣ ኣብዚ ክትተርፉ ኢኹም ማለት እዩ። ካብዞም ኣርባዕተ ተወዳደርቲ ዝተጋገየ ናብ ቦትኡ ክምለስ እዩ። ወልደ ገርግሽ ተኽለ፣ ቁጽሪ ክንደይ? ቁጽሪ 4። ቁጽሪ 4። ኣብዚ ግዜ እዚ ተርእዮ ሞት ሕማም ዓሶ ኣብ ሃገርና ብኽንደይ ሚእታዊት ነክዩ ይርከብ? 98። ኣይመለስካያን ወልደ ገርግሽ። እታ ቅንዕቲ መልሲ 95 ሚእታዊት እዩ ነክዩ ዝርከብ። ናብ ቦታኻ ወልደ ገርግሽ። ሞራል ሃብዎ ንወልደ ገርግሽ። ዘሚካኤል ገብረ ክርስቶስ፣ ብጀካ ቁጽሪ 4። ቁጽሪ ክንደይ? 3። ፍሬኣ ዝጠዓመካ ኦምሲ ዳሽ። ከይቀረፍካ ትበልዓ። ፍረኣ ዝጠዓመካ ኦምሲ ከይቀረፍካ ትበልዓ ኢሉ እዩ መሊስዋ ዘሚካኤል ገብረ ክርስቶስ። እታ ቅንዕቲ መልሲ ፍረኣ ዝጠዓመካ ኦምሲ ሱራ ኩዒትካ ብልዓያ። ሓበን ይሕደጎ። ቁጽሪ 8። ኣብ ቀዳማይ ጉባኤ ህዝባዊ ግንባር ሓርነት ኤርትራ ወግዓዊት ልሳን ውድብ ማለት ወርሓዊት መጽሔት ክትሕተም ተወሲኑ። ስም ናይታ ወግዓዊት ልሳን እንታይ እዩ ነይሩ? መሪሕ። መሪሕ። ሙሉእ መልሲ። ሓበን ይሕደጎ መሊስዋ ኣሎ። መሪሕ እያ እታ ቅንዕቲ መልሲ። ናርዶስ መሓሪ፣ ቁጽሪ ክንደይ? 12። ብዙሕ ገዝሚ ንሰማዒ ዳሽ ዳሽ። ብዙሕ ገዝሚ ንሰማዒ ዳሽ። ኣይፈለጠታን ኣይፈልጣን እያ ትብል ዘላ። ብዙሕ ገዝሚ ንሰማዒ፣ ሓንካስ ኣድጊ ንዘራዒ እያ እታ መልሲ። ሓበን ይሕደጎ ስለ ዝመለሰ ናብ ቦትኡ ክምለስ እዩ። ሰለስተ ተወዳደርቲ ማዕረ ስለ ሰለስቴኹም ዘይመለስኩም፣ ሕጂ እውን ክትመርጹ ኢኹም። ወልደ ገርግሽ ተኽለ፣ ቁጽሪ ክትበኒ ኢኻ ካብተን ዘይተጸውዓ። 10። ቁጽሪ 10። ግዝያዊ መንግስቲ ኤርትራ መዓስ እዩ ንኮሚሽን ረፈረንደም ኤርትራ ዝመስረተ ኣዋጅ ቁጽሪ 22 ህዝባር 1992 ዘውፀአ? ዕለት፣ ወርሒ፣ ዓመት ጥቐስ። 22 ለካቲት 1992። ክልተ ነጥቢ ሂቦማ ኣለዉ። እታ ቅንዕቲ መልሲ 7 ሚያዝያ 1992 እያ። ዘሚካኤል ገብረ ክርስቶስ። ቁፅሪ 5። ቁፅሪ 5። ባሕቲ መስከረም 1961 ኣንጻር ጸላኢ ብረት ዘለዓለ ጀማሪ ብረታዊ ቃልሲ ህዝቢ ኤርትራ ሓርበኛ ሓምድ እድሪስ ዓዋተ መዓስ ተሰዊኡ? መዓልቲ፣ ወርሒ፣ ዓመት ጥቐስ። 28 ግንቦት 1961። ደያኑ ክልተ ነጥቢ ሂቦምኻ ኣለዉ። እታ ቅንዕቲ መልሲ 28 ግንቦት 1962 እያ። ናርዶስ መሓሪ፣ ቁፅሪ 9። ግዝያዊ መንግስቲ ኤርትራ መዓስ ቆይሙ? ዕለት፣ ወርሒ፣ ዓመት ጥቐሲ። 24 ግንቦት 1993። ክልተ ነጥቢ ሂቦም ከለዉ ደያኑ። 24 ግንቦት 1991 እያ። ተወዳደርትና ክፈላለዩ ይከኣሉን፣ ሕጂ እውን ኩሎም ከክልተ ነጥቢ እዮም ኣምፂኦም ዘለዉ። ሕጂ እውን ቁፅሪ ክትፅውዕ ኢኻ ወልደ ገርግሽ። ቁፅሪ 1። ቁፅሪ 1፣ ሕራይ። ንጥንታዊ ዕብየትን ዝናን ኣዱሊስ ዝሕብሩ ብዙሓት ናይ ታሪኽ ምልክታት ኣለዉ። ኣብ 1907 መንግስቲ ኢጣልያ ኣብ ኣዱሊስ ሰፊሕ ኩዕታ ኣካይዱ ነይሩ። ቀንዲ ዕላማ ናይቲ ኩዕታ እንታይ እዩ ነይሩ? መበቆል ደቂ ሰባት ከጽንዕ። መበቆል ደቂ ሰባት ኣበይ ከም ዝጀመረ ከጽንዕ። ኣይመለስካያን። እታ ቅንዕቲ መልሲ፣ ቀንዲ ዕላማ ናይቲ ኩዕታ ኣብ ኣዱሊስ ዝተቐብረ ጥንታዊ ቅርሲ፣ ብፍላይ ከኣ ነቲ ኣብ ጥንታውያን መጽሓፍቲ ጣልያን ዝጥቀስ ውሩይ ሓወልትታት ንምርካብ እዩ። ዘሚካኤል ገብረ ክርስቶስ። 7። ቁጽሪ 7። እቲ ናይ ግዳም ሓይልታትን ሃይለ ስላሴን ንቁጠባዊ መሓውራት ኤርትራ ከልምስሉ ዘገደዶም ቀንዲ ምኽንያት እንታይ እዩ ነይሩ? ንኤርትራ ብቁጠባ ነብሳ ኣይትኽእልን እያ ኢልካ ናብ ኢትዮጵያ ንምጽንባር ዝግበር ሙሉእ ዝነበረ መልሲ፣ ውድድር። ሙሉእ መልሲ። ተዓወት ዘሚካኤል፣ ሙሉእ መሊስካ ኣለኻ። እታ ቅንዕቲ መልሲ መሊስዋ እዩ። ኤርትራ ብቁጠባ ርእሳ ኣይትኽእልን እያ ብዝብል ምስምስ ናብ ኢትዮጵያ ንምልሓቓ እዩ ነይሩ። ናርዶስ መሓሪ። ቁጽሪ 6። ጽቡቕ ዕድል ናርዶስ። ኣብ እዋን ፈደረሽን ወግዓውያን ቋንቋታት ኤርትራ ክኾና ብባይቶ ኤርትራ ዝተሓርያ ቋንቋታት ክንደይ ነይረን ጥቐሲ። ክልተ፣ ኣምሓርኛ፣ ትግርኛን ዓረብን። ክልተ ነጥቢ ሂቦም ከለዉ ናርዶስ፣ እታ ኣምሓርኛ ቅድም ስለ ዘውጻኽያ። እታ ቅንዕቲ መልሲ ክልተ እየን ነይረን፣ ትግርኛን ዓረብን እየን። ደያኑ ነጥቢ ክሳብ ዝነግሩና ሓንሳብ ክንጸንሕ ኢና። ሕራይ ዝኸበርኩም ተዓዘብትና፣ ናብ መወዳእታ መድረኽ፣ ማለት ካልኣይ መድረኽ ናይ ውድድር ቡያ ዞባ ማእከል ታሪኻዊ ፍልጠት በጺሕና ኣለና። ኣርባዕተ ናብ ካልኣይ መድረኽ ሓሊፎም ኣለዉ። ኣስማትኩም ክጽውዓኩም እየ። ካብዛ ጣውላ ወረቐት ወሲድኩም ድማ ቦታኹም ክትፈልጡ ኢኹም ማለት እዩ፣ ዕጫኹም ክትፈልጡ ኢኹም። ሕራይ፣ ቀዳማይ ዮናስ ተመስገን ካብ ሚኒስትሪ ህንጻ፣ መ በጺሕካ ኣሎ። መርሃዊ ገብረ መስቀል ሚኒስትሪ ትምህርቲ፣ ሀ በጺሕካ ኣሎ። ዘሚካኤል ገብረ ክርስቶስ ሚኒስትሪ ጉዳያት ወጻኢ፣ ለ በጺሕካ ኣሎ። ሓበን ይሕደጎ ድማ ካብ ሚኒስትሪ ሕርሻ፣ ሐ በጺሕካ ኣሎ። ሕራይ፣ ንተወዳደርቲ ሰናይ ዕድል ይምነየልኩም። ካባኹም ሰለስተ ዕዉታት ናይ ዞባ ማእከል ክፍለዩ እዮም። እቶም ክልተ ቀዳሞት ድማ ንዞባ ወኪሎም ኣብ ሃገራዊ ታሪኻዊ ውድድር ቡያ ንዞባ ማእከል ክውክልዋ እዮም ማለት እዩ። ቀዳማይ ተሓታቲ መርሃዊ ገብረ መስቀል። መዝሙር ከመይ ኢኻ ጎረሮኻ? ደርፊ ፈቲንካ ትፈልጥ ዲኻ? ዋይ፣ ብዙሕ ኣይኮን። ብሎሚ ክነፈትነካ ኢና እሞ። ኣስተውዕል። ቅሰኑ ሰማእታትና እትብል መዝሙር ኣብ ሚያዝያ 1993 እያ ቀሪባ። ነታ መዝሙር ሙሉእ ብሙሉእ ዘምራ። ብደምና ብድምጽና፣ ኣጆኻ። ብደምና ብድምጽና ናጽነት ህያው ኮይና፣ ቅሰኑ ሰማእታትና፣ ቅሰኑ ሰማእታትና። ኣሰይ ኣሰይ ኤሪትራ ኣንበልቢልኪ ባንዴራ፣ ተሳዒሩ ደመኛና ዋናታትኪ ነጊስና፣ ፍትሒ ነጊሱ፣ ሰላም ነጊሱ። ካብ ኣይትቅጽላን ኢኻ። ኣራይ። ክትፍትን ኣለካ ሽንግርዋ መርሃዊ። ሕራይ፣ ሰለስተ ነጥቢ ወሲድካ ኣለኻ መርሃዊ ካብ ሚኒስትሪ ትምህርቲ። ዝቕጽል ተሓታቲ ዘሚካኤል ገብረ ክርስቶስ፣ ሚኒስትሪ ጉዳያት ወጻኢ። ሕራይ፣ ተዳሊኻ ዘሚካኤል? ጸሓፊ ህግደፍ ኣቶ ኣልኣሚን መሓመድ ስዒድ ብትግርኛን ዓረብን ብዛዕባ ታሪኽ ህዝቢ ኤርትራ ብርክት ዝበሉ መጻሕፍቲ ኣሕቲሙ። እተን ብቋንቋ ትግርኛ ዝጸሓፈን ሰለስተ መጻሕፍቲ ጥቐስ። ሕድገት ዘየፍቅድ መሰል። ሕራይ። ምንቁልቋልን ምዕባይን ታሪኽ ሰውራ ኤርትራ። ፍትወት። ክልተ ነጥቢ ረኺብካ ኣለኻ ዘሚካኤል፣ ሚኒስትሪ ጉዳያት ወጻኢ። መልሲ፣ እተን ሰለስተ መጻሕፍቲ ብትግርኛ እተጻሕፋ ብጸሓፊ ህግደፍ ኣቶ ኣልኣሚን መሓመድ ስዒድ፣ ሰውራ ኤርትራ፣ ምስጓምን ምንቁልቋልን፣ 1994 ዝተሓተመት፣ ሕድገት ዘየፍቅድ መሰል፣ 2005 ዝተሓትመት፣ ኤርትራ ምድረ ባሕሪ ህርፋን ድማ 2013 ዝተሓትማ ማለት እዩ። ሕራይ፣ ዝቕጽል ተሓታቲ ሓበን ይሕደጎ፣ ሚኒስትሪ ሕርሻ። ተዳሊኻ ሓበን? ሰውራ ኤርትራ ብሰንኪ ገዚፍ ወተሃደራዊ ደገፍ ሕብረት ሶቭየት ንስርዓት ደርግ ካብ ኣፍ ደገ ኣስመራ ክሳዕ ሳሕል ስትራቴጂያዊ ምዝላቕ ክገብር ተገዲዱ እዩ። ሶቭየት ኣብ ዝተፈላለየ ዓውዲ ዝነጥፉ ወተሃደራውያን ኣማኸርትን ክኢላታትን እውን ኣብ መሳርዕ ደርግ ኣሰሊፋ እያ። ኣብ ምድምሳስ እዚ ናደው ብህዝባዊ ሰራዊትና ዝተማረኹ ሰለስተ ሶቭየታውያን ኣማኸርቲ ጭቡጥ ኣብነት ናይዚ እዮም። ኣስተውዕል። ቁጽሪ ናይቶም ኣብ ዝተፈላለዩ ወራራት ስርዓት ደርግ ኣንጻር ሰውራ ኤርትራ ዝተሰለፉ ሶቭየታውያን ኣማኸርቲ ክንደይ ይበጽሕ ነይሩ? ኣይተመለሰትን። ሓበን ኣርባዕተ ኢሉ። ቁጽሪ ናይቶም ኣብቲ ኲናት ዝተማረኹ 2000 ይበጽሕ ነይሩ። ሕራይ፣ ቀዳመይቲ ሕቶ መወዳእታ ተሓታቲ ዮናስ ተመስገን ካብ ሚኒስትሪ ህንጻ። ኣብ 20 መስከረም 1987 ኣብ ድምጺ ሓፋሽ ኤርትራ ይዝከረካ ዶ ዝብል ታሪኻዊ ዓንቀጽ ተነቢቡ ነይሩ። እዚ ይዝከረካ ዶ ዝብል ዓንቀጽ እዚ ብመን ተጻሒፉ? እቲ ዝተጻሕፈሉ ኣጋጣሚ ኸ እንታይ ነይሩ? ብሓርበኛ ኣቦና ወልደማርያም እዩ ተጻሒፉ። ብምኽንያት ሞት ናይ ሓርበኛ ኣቦና ኢብራሂም ሱልጣን ከኣ ነይሩ። ሙሉእ መልሲ ረኺቡ ኣሎ ዮናስ ካብ ሚኒስትሪ ህንጻ። ብኣቦና ወልደኣብ ወልደማርያም ተጻሒፉ፣ ድሕሪ ሞት መቃልስቶም ኣቦና ሼኽ ኢብራሂም ሱልጣን ናብ ድምጺ ሓፋሽ ኤርትራ ዝለኣኾ ናይ ዝኽሪ ዓንቀጽ እዩ ነይሩ። ሕራይ ካልኣይ ዙር ሕቶ በጺሕና ኣለና። ቀዳማይ ተሓታቲ መርሃዊ ገብረመስቀል ካብ ሚኒስትሪ ትምህርቲ። ሕራይ፣ ኣብ 1975 ኣብ ሳሕል ተመስሪቱ፣ ነቲ ብተደጋጋሚ ደርቅን ኲናትን ዝተሃሰየ ህዝቢ ኤርትራ ሓገዝ ኣብ ምእካብን ምዝርጋሕን ዓቢ ስራሕ ዝሰርሐ ማሕበር እንታይ ተባሂሉ ይጽዋዕ? Eritrean Relief Association፣ ኢራ ድዩ? ኢራ። ሙሉእ መልሲ ረኺቡ ኣሎ። Eritrean Relief Association ወይ ድማ ማሕበር ረድኤት ኤርትራ ይበሃል፣ ብኢራ ድማ ይፍለጥ። ካልኣይ ተሓታቲ ዘሚካኤል ገብረክርስቶስ፣ ሚኒስትሪ ጉዳያት ወጻኢ። ኣብተን ቀዳሞት ዓመታት ምጅማር ብረታዊ ቃልሲ፣ እቲ ውሑድ ቁጽሪ ጀመርቲ ሰውራ ኣብ ሓጺር ግዜ ርኡይ ዕቤት ከምጽእ ተራእዩ። ቀንዲ ተሰለፍቲ ናይዚ እዋን እዚ ካበይ ዝመጹ ነይሮም? ካብ ሱዳን ዓሳክር እንግሊዝ ዝነበሩ። ካብ ሱዳን፣ ካልእ ካብ በዓል ግብጺ እውን ዝመጹ ነይሮም። ሕራይ። ኢትዮጵያ ኸኣ፣ ካብ ኢትዮጵያ። ኣይተመለሰትን። ነጥቢ ወሲድካ እንደለኻ ዘሚካኤል ካብ ሚኒስትሪ ጉዳያት ወጻኢ። እተን ቅኑዓት መልስታት ኣብ ሰራዊት ሱዳን ዝነበሩ ኤርትራውያን፣ ኣብ ፖሊስ ኤርትራ ዝነበሩ ኤርትራውያን፣ ከምኡ እውን ብዝተፈላለየ ምኽንያት በረኻ ወጺኦም ሸፊቶም ዝነበሩ ኤርትራውያን። ካብዚ ሰለስተ መድረኻት እያ ወጺኣ ደላ። ኣይ፣ ሳልሳይ ተሓታቲ ሓበን ይሕደጎ ካብ ሚኒስትሪ ሕርሻ። ሕራይ ሓበን። ምእንቲ ዲሞክራሲ፣ ፍትሕን ራህዋን ዝሰፈኖ መጻኢ ዝብል ጭርሖ ኣበየናይ ሰነድ ይርከብ? ኣጆኻ። ኣብ ካልኣይ ውድባዊ ጉባኤ። ኣይተመለሰትን። ኣበየናይ ሰነድ ይርከብ እያ ትብል። ሃገራዊ ቻርተር ኤርትራ እዩ ዝርከብ። ሕራይ፣ ራብዓይ ተሓታቲ ዮናስ ተመስገን ካብ ሚኒስትሪ ህንጻ። ምንቅስቓስ ሓርነት ኤርትራ፣ ሓረካ፣ ንኹሉ መግዛእታዊ ብድሆታትን ምጉብዕባዕን ገጢሙ፣ ሃገራዊ ሓድነት፣ ውሕስነት ዓወት ሰውራ ኤርትራን ውድቀት መግዛእታዊ ኢትዮጵያን እዩ ብዝብል መትከል ሒዙ ኣብ 1958 ተመስሪቱ። ሓረካ ክምስረት እንከሎ ሰለስተ መሰረታውያን ዕላማታት ነበሮ። ጥቀሰን። ሓደ ንህዝቢ ኤርትራ ምውዳብ፣ ካልኣይ ንመግዛእቲ ምስዓር፣ ሳልሳይ ዲሞክራሲያዊ መንግስቲ ምትካል። ሰለስተ ነጥቢ ረኺብካ ኣለኻ ዮናስ ካብ ሚኒስትሪ ህንጻ። እተን ቅኑዓት መልስታት፣ ህዝቢ ኤርትራ ከም ዝሓብር ምግባር፣ ሓድነት፣ ምእንቲ ናጽነት ኤርትራ ምስራሕ፣ ዲሞክራሲያዊ መንግስቲ ምትካል። ናብ ሳልሳይ ሕቶ በጺሕና ኣለና። ሳልሳይ ሕቶ ቀዳማይ ተሓታቲ መርሃዊ ገብረ መስቀል ካብ ሚኒስትሪ ትምህርቲ። ብረታዊ ቃልሲ ህዝቢ ኤርትራ ኣብ ባሕቲ መስከረም 1961 ከም ዝተጀመረ ይፍለጥ። ጀማሪ ሰውራ ኤርትራ ሓምድ እድሪስ ዓዋተ ቃልሲ ኣብ ዝጀመረሉ ክንደይ ርእሱ ነይሩ? እንታይ ከ ዓጢቖም ነይሮም? ሸውዓተ ሰባት ኣቦ ዓሸራ ዓጢቖም ነይሮም። ኣይተመለሰትን እታ ሕቶ። 10 ርእሱ እዩ ነይሩ። ሓንቲ ጠበንጃ እንግሊዝ ማርካ 303 ማለት እዩ ሒዞም ነይሮም። ሓሙሽተ ጠበናጁ ጥልያን፣ ኣርባዕተ ሴፍ ዝወነኑ ነይሮም። ሕራይ ካልኣይ ተሓታቲ ዘሚካኤል ገብረ ክርስቶስ፣ ሚኒስትሪ ጉዳያት ወጻኢ። ስሙር ማሕበርነታዊ ሰልፊ ጀርመን ዝማእከሎ ቀዳማይ ርክብ ልኡኽ ህዝባዊ ግንባርን ወተሃደራዊ ስርዓት ኢትዮጵያን መዓስን ኣበይን ተኻይዱ? ንህዝባዊ ግንባር ወኪሎም ዝተሳተፉ ክልተ ተጋደልቲ ስመዮም ወይ ጥቀስ። 78 ኣብ በርሊን፣ ብጻይ ፕሬዚደንት ናይ ሕጂ እዋን ኢሳያስ ኣፈወርቂ፣ ረመዳን መሓመድ ኑር፣ ኣሕመድ መሓመድ ባድሪ፣ and ኣሕመድ ቀይሲ። ሰለስተ ነጥቢ ወሲድካ ኣለኻ ዘሚካኤል ገብረ ክርስቶስ ካብ ሚኒስትሪ ጉዳያት ወጻኢ። እታ ቅንዕቲ መልሲ በርሊን ጀርመን ማለት እዩ። 1 ለካቲት 1978 ኢሳያስ ኣፈወርቅን ኣልኣሚን መሓመድ ስዒድን ድማ ተሳቲፎም። ሕራይ ሳልሳይ ተሓታቲ ሓበን ይሕደጎ ሚኒስትሪ ሕርሻ። ድሕሪ ናጽነት ኣብ ጽላት መራኸቢታት ብዝተኻየደ ሓያል ጻዕሪ ኣብዚ እዋን እዚ ዝበዝሐ ካብ ህዝቢ ኤርትራ ኣገልግሎት ተንቀሳቓሲ ቴሌፎን ማለት ሞባይል ክረክብ ክኢሉ ኣሎ። ተንቀሳቓሲ ቴሌፎን ኣብ ኣገልግሎት ህዝቢ ዝወዓለሉ መዓስ ነይሩ? ዕለት፣ ወርሒ፣ ዓመት ጥቀስ። 2004። ሕራይ፣ ዕለትን ወርሕን ኣለዋኻ፣ ኣጆኻ። ወርሒ 4 ዕለት 12። ክልተ ነጥቢ ረኺብካ ኣለኻ። 22 መጋቢት 2004 እዩ ኣብ ጥቕሚ ውዒሉ። ሕራይ ዮናስ ተመስገን ሳልሳይ ተሓታቲ ናይ ሳልሳይ ሕቶ ኢኻ። ሃገራዊ ማሕበር ተምሃሮ ኤርትራ፣ ናይ ሕጂ ሃገራዊ ማሕበር መንእሰያትን ተምሃሮን ኤርትራ፣ መዓስን ኣበይን ተመስሪቱ? ኣብ ከተማ ከረን 1978። ሙሉእ መልሲ፣ 1978 ኣብ ከረን ተመስሪቱ። ሕራይ ናይ መወዳእታ ሕቶታትና በጺሕና ኣለና። መርሃዊ ገብረ መስቀል ሚኒስትሪ ትምህርቲ፣ ናባኻ ክምለስ እየ። ደራሲ ፈጠራዊ ጽሑፍ በየነ ሃይለ፣ ሰለስተ ስሙያት መጻሕፍትን ሓንቲ ናይ መድረኽ ድራማን ከም ዘሕተመን ዘቕረበን ይፍለጥ። ኣርእስቲ ናይተን መጻሕፍትን ናይታ ድራማን ጥቐስ። ድኳን ተበርህ፣ ሶፍያ፣ እታ ድራማ ኸኣ የፐ ወዲ ጎቦ፣ የፐ ወዲ ጎቦ፣ እታ ድራማ ዘቕረባ ማለት እዩ። ሕራይ፣ ሰሚዖም ኣለዉ። እታ ሳልሰይቲ መጽሓፍ ይፈልጣን እየ። ሓንቲ ነጥቢ ረኺብካ ኣለኻ፣ ድኳን ትበርህ ስለ ዝረኸብካ። ዓቢዱ ዶ ትብልዎ፣ ድኳን ትበርህ፣ ትጽቢት ባህጉ፣ እተን ሰለስተ መጽሓፍቲ ክኾና ከለዋ፣ ወግዒ ልቢ ድማ እታ ድራማ ትኾን ኣላ ማለት እዩ። ዘሚካኤል ገብረ ክርስቶስ ካብ ጉዳያት ወጻኢ፣ ናይ መወዳእታ ሕቶኻ። ወረቐታውን ማዕድናውን፣ ማለት ሓጺናውን ኣሃዱታት ባጤራ ናቕፋ ብጠቕላላ ክንደይ እዩ? ናይ ወረቐትን ሓጺንን ኣሃዱታት ፈላሊኻ ዘርዝር። ኣጆኻ። 186 ናይ ወረቐት። ሕራይ፣ እታ ሕቶ ተረዲእካያ ኣለኻ። ሕራይ፣ ዘርዝሮም። ክልተ ናቕፋን 25 ሳንቲምን ከኣ ናይ ሕራይ፣ እቶም ኣሃዱታት ባጤራ ናቕፋ ዘርዝራ ትብል ነይራ እታ ሕቶ፣ ኣይተመለሰትን። 12 እዮም። ናይ ወረቐት 1 ናቕፋ፣ 5 ናቕፋ፣ 10 ናቕፋ፣ 20 ናቕፋ፣ 50 ናቕፋ፣ ከምኡ እውን 100 ናቕፋ ክኾኑ ከለዉ፣ ናይ ማዕድናዊ ድማ 1 ሳንቲም፣ 5 ሳንቲም፣ 10 ሳንቲም፣ 25 ሳንቲም፣ 50 ሳንቲም፣ ከምኡ እውን 100 ሳንቲም። ሳልሳይ ተሓታቲ ሓበን ይሕደጎ ካብ ሚኒስትሪ ሕርሻ። ሳዋ ዓሊማ ናብ መሳርዕ ሓይልታት ምክልኻል ዘሰለፈቶም ኣባላት ሃገራዊ ኣገልግሎት ኣብ ጎኒቶም ናጽነት ዘምጽኡ ተጋደልቲ ብምስላፍ ተዋጊኦምን ተሰዊኦምን ልኡላውነት ኤርትራ ከም ዝወሓስ ገይሮም። ካብ ኣባላት ሃገራዊ ኣገልግሎት እቲ ቀዳማይ ስዉእ ተባሂሉ ኣብ መዝገብ ሰማእታት ኤርትራ ዝሰፈረ መን እዩ? መዓስ፣ ኣበይን ተሰዊኡ? ዕለት፣ ወርሒ፣ ዓመት ጥቐስ። ብርሃነ ሃብተማርያም፣ 95። ወርሒ 5። ኣብ ሳዋ። ኣበይ? ኣብ ሳዋ እዩ ትኸውን። ሳዋ እዩ ትኸውን። ክልተ መልሲ ረኺብካ ኣለኻ። ብርሃነ ሃብተማርያም ገብረስላሴ ይበሃል። ቁኑዕ ረኺብካዮ። 17 ታሕሳስ 1995 ተሰዊኡ። ኣብ ወራር የመን ኣብ ደሴት ሓኒሽ ድማ ተሰዊኡ። ሕራይ፣ ናይ መወዳእታ ሕቶና ንዮናስ ተመስገን ካብ ሚኒስትሪ ህንጻ እያ። ሕራይ ዮናስ ኣስተውዕል። ዝባን ዓጋም ተባሂሉ ዝጽዋዕ ዝነበረ ገዛውቲ ናይ ኣስመራ ሎሚ እንታይ ተባሂሉ ይጽዋዕ ኣሎ? ክንግምት ኢና ማለት። ጸጸራት፣ ሕራይ። ጸጸራት ፎርቶ። ጸጸራት ፎርቶ እዩ ኢሉ መሊሱ ኣሎ። ጌጋ መልሲ እያ። ዕዳጋ ዓርቢ ተባሂሉ እዩ ዝጽዋዕ ዘሎ ዮናስ። ስለዚ ኣይረኸብካያን እታ መልሲ። ሕቶታትና ኣብዚ ወዲና ኣለና። የቐንየልና። ተመሊስና ኣለና። ውድድር ታሪኻዊ ፍልጠት ቡያ ዞባ ማእከል ተዛዚሙ ኣሎ። ካብዚ ውድድራት ሓሊፎም ዕዉታት ኮይኖም ናብቲ ብሃገር ደረጃ ዝካየድ ውድድር ታሪኻዊ ፍልጠት ቡያ ዝሓለፉ ዕዉታት እምበኣር መርሃዊ ገብረመስቀል፣ ዮናስ ተመስገንን ናርዶስ መሓርን እዮም። ንዕዉታት እንኳዕ ሓጎሰኩም እንዳበልና፣ ንሕና ከኣ መደብና በዚ ክንዛዝም ኢና። ክሳብ ንመጸኩም ብኻልእ ፈነወ ሰላም ቅነ። ቡያ ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሃየ ሃየ ኣበርቲዕና ንዕየ፣ ንጎብለል ቡያ ሓቢርና ንጉየ። መን መለሰ? መን ነገሰ? ቡያ ቡያ ናብ ቡያ፣ ብፍልጠት ቅያ ቡያ ቡያ ቡያ።